ሞኩም ብላ ኸይማ ትጠፍእ እኳ ብዙሕ። ኣይሰምዖን፣ ኣይሰምዖን። እስኻ ንፉዕ ኢሉ ንዑ ይቦ ገርመካ። ሕጂ እቲ ካብኡ ዝዓቢ እኳ ምስ ከደ ድገማ እሞ፣ ስድራኻ ክተጉዩኻ ኢልዎ። እንታይ ማለት እዩ? ኣነ ወዲ ሓቢረ። ናይ ቁልዕና፣ ሽግር እኳ እዩ። ቆልዓ፣ ቆልዓ እንዲ እንታይ ልቢ ኣለዎ? ኣብዚ ክስታይ ሒዞሞ ንሓደ ንዓና ዶ ትፈቱ፣ ንመን ትፈቱ ኢሎም ኮፈር፣ ኮይ፣ ደሓር እንታይ ይገብሩኻ? ኣነ ናቶም ናይ ቀስ ኣይብሉን እዮም። እወ። እዚ ሕጂ ንሕና ብትግርኛ ኮፈል በል፣ ኮፈል ዝሓወይ፣ ኮፈል በል፣ ገለ ንብል ኢና። ኮፈል ኣነ ወይ ከዓ እንድሕር ሓሪቅካ ኮፈል ገለ ኢኻ ትብል። ንሶም ዋላ ብትሕትና ኹን፣ ዋላ ጥዑም ኹን፣ ቁጭ በል እስኪ፣ ቁጭ በል፣ ኩሉ ቆየቋይ። እወ። እቲ ስንብድ ኢኻ። ቁጭ ኢልና፣ ኮፍ ኮፍ ኢልና ንእሽተይ ነይሩ ካባና። ንመን ኣይንፈልጦም ዲና ከዓ፣ መን እዮም እቶም፣ መን እዮም እቲኦም ናህና፣ መን እዮም እቲኦም ናይ መን ምዃኖም እኳ ኣይንፈልጦም ዲና። ወይ ዳ ንኣሽቱ ዲና ሂዳ ከመይ ፈልጦ ኢኻ ግን እቶም ናህና መቢ ኣነ እኳ ዲኦም ኣይፈልጥን ነይረ። ሽዑ ሲ ኣይዝክሮን ኢኻ፣ ኣይትፈልጦም ኢኻ። ኣይትሪኦም። ኣበይ ገድሊ ጥራይ ኢኻ ትብል። ጀማሂር ነይሮም ኣነ ቁሩብ ዝከረኒ ጀማሂር። እወ። ሕጂ ኣብታ ዓዲ ገለ ስለ ዝመፁ፣ በዚ ናይ ጀማሂር ገለ ተባሂሉ ኣብ ኣደይ ገለ መለ በዚ ክስታይ ስለ ዝገብራ፣ እኸዳ ነይረን ከኣን እኳ በዓል ግደይ፣ በዓል፣ ኦይ፣ ሕደግ ደሓን። እኸዳ ነይረን ድየን እተን ኣንስታውቲ ናይ ጀማሂር ገለ ተባሂሉ ኣብታ ዓዲ። እወ። ሕጂ፣ ዋ፣ ጀማሂር ደኣ እንታይ ክንብሎም ንሕና? ኣምሓራ ደኣ እንታይ ክንብሎም? ኩሎም ንሶም እዮም። ንዓኹም ኢና ንፈቱ ኢልና እዮም። ኩላህና፣ ዋላ እቶም ዓበይቲ። ንዕኦም ኮሸሮ ከኣ ህቡና እዮም። እስካትላ። ክስጉዱኻ እንድዮም፣ ኣብኡ ክርሽርሹኻ እንድዮም፣ ድሕር ኣይፈተኩም ኢልካ እዮም፣ ሕሙም ኢኻ። ንሱ፣ ብጀካኹም ኣብ ዓለም የለን ኢልና እዮም። ንስኹም እዮም። ንዓኹም ንፈቱ። እንታይ ገድሽና፣ ዝነገሰ መንግስትና ንሕና፣ ተውሳኺትና ገባር። በዳን፣ ኣብዚ ማለሻ ገይሮም ዝቆጥዎ። ማለሻ ስርናይ ጌርካ ብለኒ። ማለሻ ገይረ፣ ኩንታል ማለሻ ገይረ ክጠቕጠካ በዳን። እወ፣ ኣይገብሩን እዮም። እንታይ ኢሎም ክሰምዑ እታ? መፈወንታ በል ክገብረልካ ሓንሳእ። እወ፣ ግበር እስከ፣ ብሪንግ ገርሊ። እወ፣ ሰላም በላ በል። ኢላ ተኾርሚያ ዳ፣ ከይዳ ዕርብ ምንቁስ ኢላ። ፈርሃ እንድየ። ፈሪሃ ተኾይዳ ዳ፣ ጽናሕ ዳ፣ ቁንን ትኽደሊ። ኪሳም፣ ዳግዳግ ግባ ግበሩ ብሩኻ ዘርኢ፣ ዳግዳግ፣ ዳግዳግ። ዳግዳግ ሲ፣ ኣቕቢጮም እዮም፣ ዳግዳግ ሲ፣ እንታይ ዳ ኮይኖም ሎሚ? ጸሊኦሞ ደታ ቀንዮም ኣጋጣሚ ኣርሒቕና ቀኒና። እዛ ቆልዓስ ኳደረ ነርካ ዲኻ ኢልሃኒ፣ ገሪምኒ እኳ። እዚ ዝኾነ ኳደረ ሕጂ ኣይፈልጦ፣ ብልቢ። ዋ፣ ኣነ ክለጥፍ መዓት እየ ነይረ። እንደ ክሶ ንዓ ሓብር ተባሂለ፣ ነዛ ኩላ ገዛ እኳ ኣብ መንጎ ሰከንድ እኳ እየ ዝበጽሓ። ክጎዩ ጉዳም እየ ነይረ። ንፉዕ ክበሃል ከኣ ተባሂለ፣ በዚ መትልሒ እንዳረሃጽኩ እኳ እንታ። እጎይ ሕምበብ። ሎሙ ኣኼባ ኣሎ ትበሃል ኣለኹም ክትብል ትውዕላው። ኣነ ተባዕታይ ኣነ። ዋ፣ እወ። ኣበይ ዳ ኸይዱ? ስእሊ ናተይ ገይሩ ጸኒሑ። ብኖ። ወ ብኖ። ክስታይ። ድምፂ በርትዕ። ኣብ ስራሕ። ታንክ ዩ። ንፉዓት። እንድሕር ኣብ ድምፂ ኣሊኻ ዕርብ ምባል ጥራይ እያ ግርም። እወ፣ ንፉዓት ድምፂ እዮም። እንድሕር ሃልዩኩም ብሩኻ ዘር ወይ ኣይትእተዉ ኸዓ እንድሕር ኣብ ስራሕ ሃልዩኩም። እንታይ ኦንሊ ፍሪ፣ ኦንሊ ፍሪ ፒፕል ጆይን ዚስ። ኦንሊ ፍሪ ፒፕል። እዚ ዳ እንታይ ኮይኑ ይኹን ኣነ ኸ ናይ መን እዩ ኢሉ ክዕገርግር ዝጸንሐ? መርሓባ ደቂ ዓበይቲ። እወ። መርሓባ። ኣነ ኸ ናይ መን የብላ እንታ ዝበዳል? You know, guys, I love you so much. Thank you very much. Thank you very much. እወ። Yeah, yeah, you are very, very special people in this world. Do you have an important message? Yeah, yeah, I have. Oh, talk and go outside. ኦኬ፣ ዘርኦም፣ እንታይ ድየ ክብለካ ደልየ መሲልካ? ሕራይ። ኣታ ዘርኦም ሓወይ፣ ብሰበይትኻ እምበር ኣዝማድ ኮይንና ጸኒሕና። ወዲ ተባዕታይ ዶ? ዛይድ። እወ። ኣበይ ትፈልጣ? ካብ እንዳ ባሻይ ብላታ ትውለድ ድያ? ኦይ፣ ሕደግ፣ ሕደግ፣ ደሓን። ኣልዕል ቢሉ እዩ፣ ኣልዕል ቢሉ፣ ኣልዕል ቢሉ፣ ኣልዕል ቢሉ። እወ፣ እወ፣ ንዓ ደኣ ግበር፣ ንዓ፣ ንዓ። መን ብላታ? ዓዲ እንድየ ደዊለ ነይረ። እሞ እንታይ ክትገብር እስኻ ስጋዕ ዓዲ ትበጽሕ ደዊልካ ትሓትት ኣንታ ቆራጥ? ኢልና ኣለዎ። ክሳይ እኮ እዮም ኢሎምኒ፣ እንታይ ኢሎምኒ መስለካ? ኣልዕል ቢሉ እዩ። ብቐዳማይ ካብኦም እንዲ እቲ ወዲ ዛይድ ዝብለን ነበረ እኳ ይጽሕፍ ነይሩ ከማይ ኢሉ። ዋ፣ እሞ እንታይ ክሕስወካ እታ ዘራእቲ? ሕጂ ሕጉስ ኢለ፣ ዋ፣ ዘራእትስ ሰብኣይ ሓፍተይ ኮይኑ ማለት ድዩ? ዘርኦም ዝበሃል ዘመድ ኣለና ገለ ኢለ ሕጂ። ግደፍ ሓሲ ገጅፍ እግሪ ኣልዕል ቢሊ። ድሕሪ ሕጂ እሞ ሓደ ሰብ ንዘርኦም ኣድጋ ሓማውቲ ገለ ኢሉ ዝፈሮ። ወይለይ ኣንታ ንፉዕ ዞማ ክትረክብ ኢኻ ማሲ እዩ። ኣደንደን ገልዳም እንታይ ድዩ ዝብለን ዘሎ? ከምኡ በልዎ እኳ እዩ ዝብል ዘሎ። ደይበልኩ። ናባሻ ብላታ ዳ ንኩልና ኤርትራውያን ዘመድና ንመን ከደይ ዘመዱ ስኻ። እዚ ሽም እዚ ካበይ ኣምፂእካዮ? ኣይሓሰኹን ኣይሓሰኹን የግዳ ብኸመይ እሞ ክፅሕፈልካ ብውሽጢ በል በዚ ጅዋ ሕጂ ክፅሕፈልካ ዝኾይነ። ከም ደይ ፅሕፍ ዘይገብረካ ደይ ስጉደካ እንዳብሎ። ወረ ከይራኸብ። ዞማ ከ ክንዲ ዝበልኩ። ዞማ ዘማታት የብሉን ኣታ ዘሮ። እዛ ዞማ እኳ እንታይ ብለካ ኣሎ ተረዲ ደንደን ኣኽፋራ እንዲኻ ኮንካ። ኣይሓስክዎ እንታይ ድብለካ። እቲ ዞማ ዝብለን ዘሎ እኳ ኣንተ ወይታ ዞማ በሊዐ ዝብለካ ነበርኩ። ንዓኣ ክምፅእ እኳ እዩ ኩላ ኮለል ደብላ ዘሎ። ነቲ ዘይቲ። ኣይ ኣይትበል ስኢልካ ስኻ። ኣይኮነን። እሞ ብርሃነ ብርሃነ ኢኻ ዝዳ ብርሃነ ዲታ ትበሃል ዝነበረ ዘይቲ። ዘይቲ ርእስኻ ነይሩ እንታይ ትበሃል? ብርሃነ ትበሃል ዘይነበረን ሓደ ዘይቲ። ብርሃነ። ምስግና ብርሃነ ይትበሃል። ዘመድ ወይ ሓው ተሊካ ብርሃነ ሕጉስ ኢኻ ትብል። ዘይቲ ናትካ እዩ ዝመስለካ። ብልቢ እኳ ኣሕዋት ተለይ መቋቐቡ ሕጉስ ሕጉስ ኢኻ ተሪኸ ዘይቲ። ኣነ ዝገረመኒ ግን ዘርኦምሲ ተማሪኽካ ማለት ኮ ቆልዓ ከለኻ። ኣበይ ተማ ምሽ ቁጭ በል ክብሉና ከለዉ ክልቲኣትኩም ቁጭ በል ክብሉና ከለዉ ቁጭ ኢና ንብል ገለ ትብሉ ፀኒሕኩም። ምምራኽ ድሞ ኣብ ማእከሎም ኮንካ ባ ንፉዓት ባ። ዓንዳፍ እዚ በቲ ክስታይ ዳ እምበር ኣብ ማእከሎም ኮንካ ባ ሕጂ እቲ ካባና ዓብየና ይትደረፈ ኣብ ማእከሎም ኮንካ እምበር ትደርፈሎም ኢለ ንዕቑማ። ኣብ ማእከሎም ኮንካ ባ ትደርፈሎም ቀባፃት ባ ነርና ኣብ ግዜና። መመላእታ ነይርዎ ገርመካ ከምዚ ኣብ ነይርዎ መመላእታ ገርመካ እቲ ደርፊ እትዮም ልቢ እግሪ ስለ ዘይነበሮም እዮም ዘይሓዙኻ እምበር። ኣነ እኳ እዚ ቁፅሪ ብኸምኡ ብእንግሊዝ ብኸምኡ እዮም ኣትሒዞምኒ። 1 ደርጋ ዓዋን፣ 2 ደርጊ መይቱ፣ 3 ከምኡ ፅባሕ ቀብሪ፣ 4 ገለ መለ ገጅፍ መዓ ከምዚ ኢሎም። ኣታ ኣውፅዎ በለ ገለ። ቁፅሪ። ኣነ እኳ እዚ ቁፅርታት ብእንግሊዝ ከምኡ እየ ሒዘዮ። መዓ ኢልካስ ዕርብ ገዲፍካ። መዓ። እዎ መዓ ኢልካ ዕርብ። ናይ ዘሮም እንተኮይኑ ፅልምት ፅልምት ይብል ኣሎ። እንታይ ፈሊጠ? ክስታይ ዋላ እዚ ናተይ ውሊሕ ውሊሕ ይብለኒ ኣሎ። እንታይ ኮይኑ ዳ ሰብ ዳግዳግ ትገብሩ እታ። እምበር ዶ ደርጊ ኣለውና ኣብዛ ገዛኻ? ወለ እምበር ዶ ወለ ራቦርቱ ዶ ትገብሩ ኣለኹም ኢኹም? ኣይ እንታይ እንታይ ገብረካ ኣለዉ? እዎ ከምኡ እኳ ራቦርቱ ተገይሩ ራምቦርቲ ትገብሩ ኣለኩም። እወ ራምቦርቲ ትግበርዎም ጋይስ። ራምቦርቲ እንታይ ራምቦርቲ? ራምቦርቲ እንታ እዚ ክሲ እኳ እዩ ክሲ እዩ። ኣይ ጥርዓን ክሳይ ኮይኖም ደይ። ደይ ክሲ ጥርዓን ማለት እኳ እዩ። ይጠርዑ ኣለዉ። እዚ ክስታይ ድማንዳ ጽሕፉ ኣለዉ ማለት እዩ። ኣንታ ሓደ ዓርከይ ኣብዚ ወረቐት መፂኒ ኣንብበለይ እንዲታ ሰበይቲ ሓዲጋሃኒ እንድያ ለንቀነ። ኣምሆ ድውል ቢለ መፀዋዕታ መፂኣሃኒ ክትርእየለይ እንተልኮ ብሰሓቅ ክመውት። እንታይ ኮይኑ እዛ መፀዋዕታ እንታይ ድዩ ትበሃል? ኣይ ናይ መፀዋዕታ መፀካ እንድዩ ኣብ ገዛኻ ወረቐት። ከምዚ ድባንዳ። እወ ትርጉመለይ እንዲ እታ ሰበይቲ እታ ኣረጊት ሰበይቲ እኳ ጥሮታ ወፅያስ ሓዲጋሃኒ እታ ትሕግዘኒ ዝነበረ። ናተይ ዳ ኣንታ እንታይ ክትገብር ናተይ ባ ሽግር ኣምፂእኻ ሕጂ። ዛይድ እኳ ሕጂ ናተይ እኳ ደንብብ እኳ እዩ ትመስላ ፅሕፈት። ዓንዶም ይፀርኒ ከይዱ ዓንዶም ይፀርኒ እኳ ንዓይ ዕድመ። ከይትመፅእ ሓዳርካ ምስ ሓዳርካ ኮይንካ እታ ጥቓ ዓንዶም ኢኻ ትኸውን ንስኻ። ኣነ ጀሪሰዮ ዘለኹ እዚ መፀዋዕታ መፀኒ ሰለስተ ኣርባዕተ እንድሕር መፂኒ መፀዋዕታ ጅርስ ጅርስ ፀረዮ ቤት ቤት ክኸይድ መርገም ፅሩይ። ደሓር ኣብኡ ከዓ እዚኦም ዓዲ ከዓ እንታይ ኣሎ መስለካ? ኩሉ እቲ ምስጢራትካ ከዓ ኣብኡ እዩ ዘሎ። እዎ ኩሉ ኣብኣ እያ ዘላ ዋላ እቲ ብኸምኡ እንድያ ብኸምኡ እንድየ ትመፅእ ገለ። ኩሉ ዋላ ዝኾነ እዛ ኣምላኽ ዳ ሕማቕ ኣይትገብርን እየ እምበር ዝኾነ እታ ሃሊካሲ ፄርካ ትኸይድ እቲ ምስጢርካ ኩሉ ነግረካ ባዕሉ። ኣነ እታ ሰበይቲ ፀይራሃኒ እያ ነዊሕ ዓመት ኣሪጋ እንድያ ሕጂ ጦሮታ እንድያ ከይዳ ወፅያ ቻው ኢላሃኒ መስኪን ብርኽቲ ሰበይቲ እንታይ ኣምፅያ ህለይሲ መንኪና ቀያሕ ኣባኮ እቲ ዓው ንሽተይ እኳ ከም ናይ መፃወቲ ቆልዑ እንታይ ክኾነኒ እያ? እንታይ ኮነካ ዳሱ? እወ እዚኦም ዓዲ ደይትም ኢሎም እዮም ዝህቡ ባምቡላ ሂባሃኒ ኣብዚ ገዛ ክፍት ኣነ ከዓ ንብረት ምስጢር መሊኡ ቃላ እዚኣ ኣንደር ኤጅ ዲኻ ኢልካዮም ኣታ ኣንደር ኤጅ ዲኻ? ክህቡ ከሎ ከምኡ እዮም ዝህቡ እዚኦም ዓዲ። ትም ኢልካ ኢኻ ኦ ማይ ጋድ ኢኻ ትብል ትም ኢልካ ዋላ ድሃቡኻ። ንዓይ ከዓ ዋላ ንዓይ ሂቦምኒ እንዲዮም። ዋይ ከርእየኩም ደታ ብኸመይ ከርእየኩም እንዳያታ። ሕደግ። ኣነሲ ኣብ ከመይ ዝኣምሰለ ቦስጣ እትዮምሲ፣ እዚ ከዓ ዘሮም ጊፍቲ ከዓ እዚ መዘከርታ ኮነካ ሂቦምኒ። ብፃስ ብሩኻት እዮም፣ ዓዲ ጠቕመኒ እንተኸድኩሲ ስእሊ ናይ ሎንደን ናትዩ ከዓ ሰለይ ዳ ዝንዓይ ዓሶ ወድኹም። እዎ ከምኡ እዮም ዝህቡ። ብልቢ ፅንሑ፣ ኣነ ብልቢ ከርእየኩም እየ፣ ፅንሑ ከርእየኩም እየ። ሕደግ ኣይንደልን ኢና፣ ኣይንደልን ኢና ሕደግ። እንታይ ሰብኣይ እዩ? ስማዕ እንተ ደንደን እሞ እታ መኪና ከ እንታይ ጌርካ? እንታይ ገብረ እታ ጉሕፍ እምበር ኣነ ቆልዓ እንታይ ቆልዓ ኣለኒ ተወሳኺተይ ቆልዓ ናይ ቆልዓ ኣባ እኮ ገጅፍ ደየደነ ንብረት እዩ። እዚኣ ሰበይቲ እዚኣ ብርኽቲ እምባ ክንደይ ዓመት ሓግዣኒ እዚኣ ሰበይቲ እዚኣ ክትሕገዝ ትግባኣ እዩ ገለ ኢለ ሓስብ ምፅእ ኢለ ዓቐቕ ዓቐቕ ኢለ ክትተርኮስ ደይጠቅም ኣብኡ ባምቡላ እንታይ ክኾነኒ ንዓይ ባምቡላ እዚአን ቀጠንቲ ጨጉሪ ዘለወን ኣነ። መርገም ፅሩይ ነዚኣ ክቡኒ ሲ ኣነ ካ ዝብል ዘሎ። ኣይንደልን ኢና እታ ለንደን እንታይ ክንርኢ ኣለዎ ኣብ ጎጉል ኣቲና እንታይ ንርእዮ። ክስሓቅ እባ መርገም ፅሩይ። ወለት ከረን ከ እንታይ ትብለካ ኣላ? ንደንደንሲ ናይ ነባ ንዘርኦምሲ ናይ እንዳ ስኒ ወረቐት ምስ መፆ ቆፀራሲ እንዳ ቀምቃማይ ከይዱ ትብለኒ ኣላ። ሓቃ ድያ? ወይለ። ተሓጉሽና እምበኣር ከነጣ መንኪና መርገም ሶሪ መንኪና ቀያሕ ድጋጣጠም ናይ ቀለወ ገለ ኣነሲ ደይቀንጠመንቲ እዮም ቀንጠ ሃተመተ እኮ። መርገም እንዲህ ኢላ። እንታይ ክኾነካ ስእሊ ሎንደን ሕጂ ንዓኻ እንታይ ኣብኡ ትሪኣ ዘለኻ ራእይዋ ነዚኣ ሂቦምኒ ነዚኣ። እወ ንርእያ ኣለና። ኣነ ዝብላዕ መሰለኒ ነሲ ኣምላኽ ወካ ኢልካ መርገም ሶሪ ንእሽተይ እኮ እያ ትሪኣ ዘለኻ። እወ እዚኣ ስታ ክትከውን እያ እሞ። ክትከውን እያ በል እዚኣ። እዚኣ ኣባ እኮ ዓሺጎ ሂቦም ዓሶ ወዳ እዮም። ዓሶ ወዳ እዩ። ኣነ ወዳ ሓቢራ። ፅቡቅ ግን ምሽ ደንደን። ከስታ እንታይ እሞ ክኾነ እንታይ ዝፈልጦ እንተዝኸውን እምበር እታ ትቕመጣ ከተማ እኳ ኣይፈልጣ ብዙሕ መዓት ወሪድዎ በዛ ቁርሕ ስታይ ኣታ ስታይ ዳግ ግበሩ ደሓን ዘምዕዋ። ደንደን። ወ። ተዓፅየ ዶ ኣይተዓፀኹን? ተዓፂኻ ኢኻ የለኻን ልብኻ ኣውዲቕካ ተዛረብ ኣነ ከለኹ ደኣ። ደሓን ስራሕ ከቐምጠላ ደሓን ኣብታ ናይ መሳሊት ምናልባት። ኣብ ካልሲ ካልሲ ፅምም ኢሉ እንተ ምዃን ዘይገፍሕ እዩ ናህተይ ናትካን ካልሲ። ዘርኦም ርእስኻ ቀያሕ ድያ? እንታይ ቀያሕ ቀይሕ ርእሲ ዘሎ። ማለትሲ ናይ ገሊኦም ሕጂ መላጣት ምስ ኮኑስ ጸላም እያ ከምዚ ገለ እያ ትመስል መቑለያ። ብራውን እየ ኣነ ብራውን እዩ ርእሰይ መስትያት መደደፅ ትብል። እወ። ዘይቲ ገለ ሕጂ ትጥቀም ዶ ትገብረሉ ዶ ዘይቲ ወይ ዝኾነ ዞማ ገለ? ዘይቲ። ኣንታ ኣነሲ ኣነ ዘረባ ኣምፂኻ ሕጂ እዞም በረሓት ተሊኹም እስከ ደሃይ ግበሩ። ክሳይ ዶ ፀሓይ እንድሕር በርቲዑሲ ከምዚ እቕረፍ ናተይ ርእሰይ ከምዚ ረቂ ብልቢ እኳ እቲ ቆርበተይሲ ፀሓይ ድዩ ዝበዝሖ ኮይኑ ወላ እንታይሲ ከምዚ ሕርኽ ኢለሲ ቅልጥ ብል ከምዚ ረቂቕ ቆርበት ካብኡ ካብቲ ርእሰይ። ደስታኻ ቆርበት ክስታይ እንዲ ከምዚ ናይ ኣፍዑት ዶ ብዓዲ ትርእዮ ነበርካ? ከምዚ ኣፍዑት በቃ ሓንፈፈት ተመን። ሓንፈፈት ተመን እወ። እወ። ክስታይ እኮ ኮይኑ ዘርኦም ከምዚ ፀሓይ ክመፅእ ከሎስ ትረጉድ ኢኻ ከምዚ ከብቲ ምሽ ሳዕሪ ክበቁል ከሎ ይውስኸን ፀጉረን ይረግፍ። እወ ደዊሎም ኣሎ። ተዊንካ ማለት ኮይ ተዊኑ ማለት ኮይ ደን። እንታይ ኖ እቕይር ይደሊ። ይከውን ኣነ ሲለ ከምዚ ኣባጊዕ ምሽ እንድሕር ዳ ሕጂ እንድሕር ነብሲ ድርባ ሃልየን ጨጉረን ረግፍ እዩ። ረግፍ እወ ረግፍ። ሕጂ እዚ ቫይታሚን ከይከውን ከምኡ ጠቕመኒ ኸኢሉ። ልክመካ እንተሎስ እንታይ ተፈሊጡ እንታይ እንታይ ክትገብር?